እዙይ ድምጽ ራዲዮ ኤረና ዕለታዊ ዜና ፈረንሳይን ብሪጣንያን ዶባትን ክሰግሩን ዝተሓዙ ስደተኛታት ዝቕጽዕ ተወሳኺ ስጉምታት ክወስዳ ተሰማሚዐን ኣብ ዝሓለፈ መዓልታት ኣብ ሓንቲ መዓልቲ ጥራይ ካብ ፈረንሳ ዶብ ሰጊሮም ናብ ብሪጣንያ ናይ ዝኣተዉ ቁጽሪ ስደተኛታት ናብ 430 ክምባሉ ተንክልተ ሃገራት ዝጸንከረ ስጉምቲ ክወስዳ ከም ዘገደደን ሰበስልጣናትን ገሊጾም ብዘይካቲ ኣቐዲሙ ኣብ ተግባር ዝወዓለ ዝተራቐቐ መሳርሒታት ተፍትሽ ተወሰኽቲ ሓይልታት ፖሊስ ኣብ ክሊ ዶባትን ክዋፈሩ እተን ክልተ ሃገራት ተሰማሚዕን ኣለዋ ብተወሳኺ ክሰግሩን ዝተታሕዙ ስደተኛታትን ኣሰጋገርትን ዝወሃቦም ዝነበረ ናይ ማእሰርቲ ፍርዲ ክውስኽ ምዃኑ ተሓቢሩ ኣጃንስ ፍራንስ ፕረስ ኣብ ዘርግሖ ሓበሬታ እዚ ሕጊ ክጸንዕ ዝተኣትወ ስምምዕ ኣብ ልዕሊ ስደተኛታት ክሳብ ናይ 4 ዓመታት ማእሰርቲ ኣብ ልዕሊ ኣሰጋገርቲ ኸኣ ክሳብ ንሕልፈት ማእሰርቲ ክብይን ከም ዝኽእል ኣመልኪቱ ከም ዝፍለጥ ኤርትራውያን ዝርከብዎም ዜጋታት ዝተፈላለዩ ሃገራት ካብ ፈረንሳ ናብ ብሪጣንያ ንምስጋር ሓያል መከራ ከም ዝርእዩን ህይወት እውን ዘኽፍል ጉዕዞ እዩ ማዕከናት ዜና ብሪጣንያ ከም ዝገልጾ ኣብዚ ዓመት እዚኣ ልዕሊ 8450 ስደተኛታት በዚ መስመር እዚ ናብ ብሪጣንያ ሰጊሮም ኣለዉ ገና ፍርቂ ዓመት ምስ ናይ 2020 ዝመጣጠር ቁጽሪ ምዃኑ ኣብ ሓለዋ ዶብ ክልቲአን ሃገራት ሻቕሎት ፈጢሩ ኣሎ ብዘይካዚ ፈረንሳ ናብ ሃገራን ዝኣትዉ ስደተኛታት ንምግታእ ምስ ስጳኛን ኢጣልያን ዘዳውባ ከባቢታት ሓለዋ ከተጽንዓ ባሽዓት ዝቝጸሩ ኢትዮጵያውያን ወለዲ ኣብ ትግራይ ዝርከቡ ተማሃሮ ደቆም ናብ ገዝኦም ክምለሱ ዝጽውዕ ሰላማዊ ሰልፊ ካይዶም ኣብቲ ኣብ ኣፍ ደገ ቤት ጽሕፈት ኮሚሽን ቁጠባ ውድብ ሕብራት ሃገራት ብዓርቢ 23 ሓምለ ዝተኻየደ ሰላማዊ ሰልፊ ኣብ ዩኒቨርሲቲ መቐለን ካልኦት ዝርከቡ ተማሃሮ ኣጋጢሞም ካብ ዘሎ ኩነታትን ንህይወቶም ውሕስነት ካብ ዘይብሉን ቦታ ክወፁ ጻውዒት ቀሪቡ ቤት ጽሕፈት ዩኒቨርሲቲ መቐለ ፈደራላዊ መንግስቲ ኢትዮጵያ መካየዲ ባጀት ስለ ዘይሰደደሉን ናይ ባንክ ሕሳባት እውን ስለ ዘደስከሎ ንቀለብ ተማሃሮ ዝኾን ገንዘብ ከም ዘይብሉ ዝገልጽ ምልክታ ከም ዘውፅአ ይግለጽ ኣብ ትግራይ ኣገልግሎት ኤሌክትሪክ ቴሌፎን ይኹን ካልእ መራኸቢ መንገድታት ኩሉ ስለ ዝተዓጽወ እቶም ካብ ዝተፈላለዩ ከተማታት ኢትዮጵያ ንትምህርቲ ናብ ትግራይ ዝኸዱ ተማሃሮ ደሃዮም ንምርካብ ኣጸጋሚ ኮይኑ ከም ዘለዮም ወለዲ ጥርዓናቶም ዘቕርቡ ዘለዉ ብዛዕባ እዚ ጉዳይ ብዝምልከት ካብ ሚኒስትሪ ትምህርቲ ኢትዮጵያ መብርሂ ንምርካብ ብወለድን ዝተገብረ ጻዕሪ ከም ዘይተዓወተ ተሓቢሩ ከምኡውን ወለዲ ተምሃሮ ናብ ቤት ጽሕፈት ቀዳማይ ሚኒስተር ፕሬዚደንት ቀይሕ መስቀልን ካልኦት ኣህጉራውያን ትካላትን ከቕርብዎን ዝጸንሑ ጻውዒት ዝኾነ ምላሽ ክረኽቡ ከም ዘይከኣሉ ብምረቲ ይገልጹ ብዕለት 18 ሓምለ 5,000 ዝኾኑ ተምሃሮ ብመገዲ ክልል ዓፈር ሰጊሮም ናብ ኣዲስ ኣበባ ንምእታው ፈተነ ዝተኻየደሉ ክዕወት ስለ ዘይተኻእለ እቶም ተምሃሮ ናብ ትግራይ ከም ዝምለሱ ተገይሩ ካብ ዝተፈላለዩ ክፋል ኢትዮጵያ ዝተኣከቡ ኣብ 4 ዩኒቨርሲቲታት ትግራይ ትምህርቶም ክከታተሉ ዝጸንሑ ብውሕዱ 15,000 ተምሃሮ ከም ዘለዉ ይግለጽ ሱዳን ብቐዳም 24 ሓምለ ምስ ኢትዮጵያ ዘራኽባ ዶብ ከም ዝዓጽወቶ ካብቲ ሃገር ዝተፈነወ ዜና ኣመልኪቱ ሱዳን ነዚ ስጉምቲ እዚ ክትወስድ ዘገደዳ ሓደ ካብ ኣዘዝቲ ሰራዊት ዝኾነ ካፕቴን ባሃ ኣዲን የሱፍ ኣብ ከባቢ ዶብ ድሕሪ ምስዋሩ ከም ዝኾነ ተገሊጹ ኣቐድማ ኣቢሉ 3 ኣብ ክሊ ዕድመ 10 ክሳብ 15 ዝርከቡ ሱዳናውያን ተምሃሮ ብምልሻታት ኣምሓራ ናይ ኢትዮጵያ ተጨውዮም ዝብል ጥርዓን ካብ ህዝቢ ቀሪቡ እዩ እቲ ኮማንደር ብዓርቢ 23 ሓምለ ምስ ብፀቱ ኣብ ምድላይቶም ዝተጨዊ ተምሃሮን ከለዩ ዳሃይ ኣጥፊኡ በዚ ዝተጓሃረ ወጥሪ መንግስቲ ሱዳን ዶባቱ ክዓፁ ከም ዘገደዶ ማዕከናት ዜናት ሃገር ይገልጻ ነዚ ፍጻሜ ዝዘራጉዱ ወተሃደራውያን መንጭታት ብተወሳኺ ኣብ ከባቢ ዶብ ጀበል ኣቡ ራጉል ዝተባሃለ ቦታ ኣብ መንጎ ምልሻታት ኣምሓራን ሰራዊት ሱዳንን ብዘጋጠመ ግጭት ሓደ ወተሃደር ሱዳን ከም ዝተቐትለ ይገልጹ ድሕሪ ዝወፅእ ሓበሬታ ከም ዘመልክቶ እቶም ዝተጨዊ ተምሃሮ ናጻ ክወፁ ወለዶም ገንዘብ ክኸፍሉ ዝቕስብ መልእኽቲ ከም ዝተላእከ ተፈሊጡ ብዓርቢ 23 ሓምለ ካብ ድሕሪ ቀትሪ ጀሚሩ ኣብ ከተማ መተማ ከቢድ ወጥሪ ሰፊኑ ከም ዝነበረ ዝገልጹ ናይ ዓይኒ መሰኻኽር ድኳናት ቤት ሻሂታትን ካልኦት ንግዳውያን ትካላትን ከም ዝዕፀዋ ከም ዝተገብረ ሓቢሮም ሰበስልጣን ኢትዮጵያን ሱዳንን ኩናት ከይእውጁ ኣብ ስምምዕ እኳ እንተበፅሑ ብምልሻታት ተወላዶም ሓራ ዝካየድ ምትንዃላት ኣብ ልዕሊ ሱዳናውያን ነበርትቲ ዘሰሓሕብ ዘሎ ከባቢታት ነቲ ስምምዕ ከየፍርሶ ስግኣት ኣሎ ዝብል መጠንቀቕታ ካብ ወተሃደራውያን ሰበስልጣን ሱዳን ይስማዕ ዜና ኣብዚ ይፍጸም Radio Erena Radio Erena ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ